ኢልና፣ ትፈልጡኒ ትፈልጡኒ ኢኹም፣ ዘይትፈልጡኒ ከዓ ክላለየኩም። ኣነ ሓውኹም ኤርትራዊ እየ። ኤርትራዊ እየ ክብል ከለኹ ከዓ መን ካበይ ዝመጻእኩ ኤርትራዊ ክገልጽ ናይ ግድን እዩ። ሓደ ካብቲ ጉድለታት ኣብ ቃልስና ዝተኣታተወ፣ ወዲ ዓደይ ኣይትበል፣ ዓደይ ኣይትበል ኢሎም ንሶም ንኽሕብኡ ንሕና ፋሕ ዘበሉና፣ ከም ጌጋና ከም ግርህናና ጌርና ክንወስዶ ዝግባእ ብድሕሪ ሕጂ ንኸይድገም ምእንቲ። ኣነ ግርማይ ኪዳነ ኣብርሃ እበሃል። ሃገረይ ኤርትራ እዩ። ኣውራጃይ ኣከለጉዛይ እዩ። ሓንቲ ዓንዲ ኤርትራ ማለት እያ። ብሄረይ ኣግኣዝያን እዩ። ብትግርኛ ተባሂሉ ዝፅዋዕ፣ ብቋንቋ ዝፅዋዕ ዘሎ ዝተዘምተ ብሄር ኣለና። እዚ ምስ ታሪኽና ዝዝረብ እዩ። ስለዚ ዋእ ወዲ ዓዲ ክስቶ እንዲ ኢሉና፣ ወዲ ዓዲ ክስቶ ክትበሃል ኣገዳሲ እዩ፣ ኣድላዪ እዩ። ንዓይ ወዲ ቱርኪ ወይ ኣምሓራይ መፂኡ ኤርትራዊ እየ ኢሉኒ፣ ባስ ኤርትራዊ ኢሉኒ፣ ኤርትራዊ እየ ክብሎ ኣይክእልን እየ። ወዲ መን ደኣ ኾንካ? ካብ እንዳ መን? ንሳ እያ እታ ብሄር ማለት። ምኽንያቱ ኣነ ወዲ ክስቶ እየ ኢልካ ሲ ኣብኡ ኣኺሉ ይኮን፣ እንዳ መን ትበሃል ማለት። እዚኣ ኣብቲ ሰውራ ኤርትራ ዘይተደልየት ስለምንታይ እዩ? እዛ ሕጂ ረኺብናያ ዘለና ንኽንረክብ መሳልል ስካላ ዝኾነቶ ነይራ። ደቂ ዓዲ ከይንእከብ ከይንማኸር ምእንቲ ንበይኖም ተነጺሎም ንኸይተርፉ ዝመሃዝዎ ተንኮል እዩ። እምበር ኣብ ዓለምሲ ሃገር ኣሎ ክበሃል ከሎ እኮ ኣውራጃ ኣለዎ። ኣውራጃ እንድሕር ዘይብሉ ሃገር ኣይኮነን። ዚንጎ ብዘይ መንደቕ ገዛ ክኸውን ይኽእል? ኣይከውንን እዩ። እዚኣ ምስ መላለይተይ ካብቲ ሕሉፍ ጌጋታትና ክንእርማ ዘለና ስለ ዝብል፣ ብዓረብ ምስ ተተርጎመት ኣብቲ ቀንዲ ዘረባና ክንኣቱ ኢና። مضمون الكلام واضح. أولاً الضيف يرحب بالحضور ويقول: أنا باعتباري مواطن إريتري جيت أتحدث في الشأن الإريتري، وهذا دوري وواجبي. ويبدأ بتعريف عن نفسه، هو يقول: أنا إريتري الموطن ومن إقليم أكلوغزاي. ومن يحاول أن يبعد الهويات الأخرى ويحصر هوية الإريتريين في البعد الوطني، هذا جزء من سياسات النظام. لكن حقيقة لا يوجد إنسان بلا هويات متعددة، إقليمه، قبيلته، دي كلها أبعاد مؤثرة ومهمة جدًا، ولا يوجد في الدنيا مكان لا تذكر فيه هذه الأبعاد، وهذا مش عيب يعني. وبيعتقد إنه البعد الإقليمي واحد من الأبعاد المهمة وهو يفتخر به، ولذلك لما يعرف نفسه زي ما ذكر عرفه بأنه هو إريتري ومن أكلوغزاي. ده يمكن مضمون الترجمة، وأنا أتصور إذا كان ما في ضرورة حأبدأ في الترجمة بالحديث عن المضمون، مش الترجمة بالمعنى الحرفي. ስለዚ እንታይ ኣሎ ሕጂ? እዚ እንታይ ኢኻ ትደሊ? እዚኣ ከም መበገሲት መምረጺተይ እንታይ እዩ? ኩሉ ጸገማትና ኣብ ነንሕድና ተፋጢጥና፣ ኣብ ነንሕድና ተነኣኢስና ክኸይደና ዝኸኣለ፣ እዞም ዓዲ የብሎም፣ ዓውዲ የብሎም፣ ኣብ መንጎና ዝኣተዉ ወይ ደቂ ሕብረተሰብና ተባሂሎም ኣሕዋቶም ኣሕሊፎም ዝሃቡ፣ ኣብ ባህሊ ኤርትራውያን ዘየለ ዝገበሩ፣ መን ምዃኖም ንኸይፍለጡ ንዓና በታቲኖምና እዮም። ሓንሳብ ብኣውራጃ፣ ሓንሳብ ብቐቢላ፣ ሓንሳብ ብሃይማኖት፣ ብኹሉ ጻዕርታት ገይሮም እዮም። ክሳዕ ኣብ ምንታይ ተባጺሕና? ደቂ መታሕት ክቕዘፉ እንከለዉ፣ ደቂ ከበሳ ስቕ ኢሎም እዮም። ሓቂ እዩ። ኣይተቐትሉን ኣይተቐዝፉን ኣይኮኑን። እኳ ደኣስ፣ እዚ ናጽነት ኣምጺእናዮ ዝበሃል ሓሶት ናጽነት እዩ ዝብሉ ኣነ እንታይ እዩ? እቶም ደቂ ባርካ፣ ደቂ ሳሕል፣ ቀደም ብቡምባ ናይ ሃይለስላሴ ተሰናቢዶም ዝሃደሙ፣ ኣብ ክንዲ ንዓዶም ክኣትዉ ዝተባብዕ ናጽነት፣ መሬቶም መንጢሉ፣ ኣብ መሬቶም ዘድልዮ ኣቐሚጡ፣ ንዓኣቶም ኣብ ጽርግያ ክገድፎም እንከሎ፣ እቲ ኣነ ተጋዲለ እየ፣ ኣብ ገድሊ ከምዚ ገይረ እየ፣ ገለ ዝበሃል፣ እሞ ነቶም ደቂ ሃገር ንኸይኣትዉ ድዩ? ዋእ፣ ንዓይ እኮ ሃገር ኣምጺእካ ክትበኒ ከለኻ ዓደይ ክምለስ ኣለኒ። ዓደይ እንድሕሪ ንኽምለስ ዘይተኣደነ ግብሪ ክኸፍል ኮይነ ናጽነት ኣይኮነን። ሃይለ ስላሴ ከማን ከምኡ ይበለኒ። ኮና እንድዒ መመሳቶይ ኣብ ግዜ ሃይለ ስላሴ ዝነበርኩም ትዝክርዎ ኢኹም። ኣብ ዘመን ሃይለ ስላሴ እቶም ጽቡቕ ንነብር ነበርና፣ ወላ ኣብ ኢትዮጵያ ኹን ወላ ኣብ ኤርትራ፣ ንሕና ኤርትራውያን ኢና ነበርና። ምኽንያቱ ንሰርሕ፣ ናይ ስራሕ ሰብ ስለ ዝኾንና፣ ናይ ጻዕሪ ህዝቢ ስለ ዝኾንና፣ ንሕና እዚኣ ኣይበሉና፣ እቲኣ ኣይበሉና። ባስ ኤርትራውያን መሬቶም ታሪኾም እምበር ህዝቦም ኣየድልን እዩ ዝብል ቃላት ክወጽእ ዝጀመረ፣ ዋእ፣ ሓዝ ክሕዝ ኮይኑ፣ ትፈልጥዎ ጉዳይ ተታኺሱ ከይዱ እዩ። እዚ ዓድን ታሪኽን ስለ ዘለና እዩ። ግን እምበር ንሱ እንኩም ዓድኹም ባዕልኹም ሓበሬታ የመሓድሩ። ዓድኹም ኣብታ ግዜ ፌደሬሽን ዝነበረ ህላ እኳስ ንሕና እንዳ ዓቢና ኢልና ዓበይቲ ኢና ነርና። ኣርኪብና ኣቢልና። እቲ ዝግበር ነበረ ዓመጻትን እቲ ሸፈጣትን ደኣ ጸባዕላዕ ኣቢሉ ኣቦታት ግን ኣቐዲሞም ጎሊሖም ስለ ዝጸንሑ እቲ ህዝቢ ካብ ኤርትራውነቱ ከም ዘይርሕቕ ክምህርዎ ስለ ዝጸንሑ ኣይተገራህናሉን እምበር፣ ኣብ 60 እውን ምናልባሽ ትፈልጥዎ እንተለኹም ጽቡቕ ግን ኣይመስለንን። ምኽንያቱ እቶም ክገብርዎ ክገልጽዎ ዝኽእሉ ሰብ ገበን ኮይኖም ደሓር ሕጂ እቲታት ክወጽእ ኣይደለዩን። ኣነ ክነግረኩም እየ። እሱ ኸዓ ኣብ 60 ኤርትራ ካብ ጭውየት ከመይ ኢላ ከም ዝደሓነት። بيقول هو طبعًا إنه الانقسامات وغياب الوفاق بين الإريتريين والحديث في القضايا الفرعية أبعدنا عن أننا نتوحد ونواجه هذا النظام، وده جزء منه لعب فيه دور كبير طبعًا النظام القائم. وأيضًا بيقول إنه النظام بينعتنا بالإقليمية وبالطائفية وبالقبلية، لأنه جزء كبير من مكونات النظام أو القيادة اللي تقود البلد ما عندهاش أصل في هذا البلد من حيث الإقليم وغيره يعني. فده مش عيب بيقول، لكن سياسات استخدمها النظام لتشويه الناس المعارضين والمقاومين له. أيضًا بيتكلم إنه يقول كيف يكون في تحرير ويكون في استقلال ويكون في بلد ويكون في وطن، وجزء كبير من مكونات هذا البلد تكون خارج الحدود، يعني باستخدام سياسات متعددة لعدم، يعني، بحيث إنه ما يرجع جزء كبير من هذا البلد إلى موطنه، يعني. وبيقول ده بيذكرني طبعًا بأنه النظام الإثيوبي العدو المحتل كان بيقول دايمًا إنه هو عايز الأرض ومش عايز شعبها. فده يكون من، هو أيضًا يقول استخدم سياسات التفرقة، ولكن الآباء والأجداد المؤسسين للحركة الوطنية منذ الأربعينات إنه كانوا منتبهين للمخاطر دي، وبالتالي حافظوا على وحدة هذا الشعب. ده يمكن مضمون الكلام اللي قاله. في نقطة مهمة نسيتها. يقول لك النظام يضع عراقيل لعودة اللاجئين الذين خرجوا من البلد بسبب الاستعمار. في نفس الوقت قال لك يوزع أراضيهم على الآخرين ويوطن ناس آخرين في أراضيهم. ودي نقطة مهمة جدًا. كويس، كويس. أعتقد كلام إسماعيل مسموع، أنا فصلت عليه، واضحة. ኣነ እውን ክከታተላ ጸኒሐ፣ ጽቡቕቲ እንዳ ዘረባ። ስለምንታይ ኣውራ ኣገዳሲት እሳ እያ። ኣገዳሲት እያ። ምኽንያቱ ንዓኣ ትኸውን ዘረባ ስለ ዘላህኒ ኸዓ። ሕጂ እንታይ እዩ? እዚ ኩሉ ግፍዒ እዞም ሰንሒት ባርካ፣ እዞም በጻሕቲ ኤርትራ ንበል ብምሉኦም ክረኽቡ ከለዉ ስቕ ኢልና። እሱ ዘበለና ግን እንታይ እዩ? ክግለጽ ኣይተደልየን። ክሕባእ እዩ ዝድለ። እሱ እንታይ እዩ? ኣብ ዓለም ሓደ ሰፍላል ንሓደ ደዋይ ተሓንጊሩ ከብጽሕ ዝተራእየ የለን። እዚ ማለተይ እንታይ እዩ? እቲ ጸገማት ኣብ በዓል መታሕት ዝነበረ፣ ካብኡ ዝኸፍአ ኣብ ከበሳ ኣሎ። ኣሕዋት ኣከለጉዛይ ሓማሴን ሰራየ ካብ ሓደ ሰብኣይ ዝወጽኡ እዮም። ነንሕድሕዶም እዚኦም፣ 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 እዚኦም ክብሉ ክሳብ ሕጂ እንታይ እዩ እቲ ጸገም ኢልካ እውን መልሲ ዘይረኸብናሉ እዩ። እንታይ ኣራኺብዎም? መሬት ድዮም ተመናጢሎም? ሓዳር ድዮም ተዘናጢሎም? ኣበይ እዮም ተቓቲሎም? ዝነገረና ስኢና ንብል። ኣነ ካብ ዝውለድ ምስ ሓተትኩሉ እንታይ እቲ ጸገም ወላ ሓንቲ መልሲ ኢሎሞም ጥራይ። ሕጂ እዚ ኢሎሞም ኣብ ካልእ ተንኮል ተተርጒሙ እና ሕጂ ነዞም ሸፋቱ ባይታ ኮይንዎም ኣሎ። ስለዚ እዞም ኣሕዋትና ደቂ መታሕት እውን እቲ ጸገም ናትናስ ከሪእዎ ኣለዎም። እዚኦም ነብሶም ዘይኮኑ ከመይ ገይሮም ንሕና ክዛረቡ? ሕጂ ሓደ ሰብ ጥራሕ መዓኮሩ ዝኸይድ ክዳን ተኸደን ኣታ ክብለኒ ንዓይ። ከምኡ ማለት እዩ። ስለዚ እቲ ጸገምና ግን ኣግሂድና ክንነግሮ ኣይደለናን። ጥራይ በቲ ዝበሉና እዚኦም፣ እዚኣቶም፣ እዚኣቶም፣ እሂ እንታይ ኣራኺቡ? ግደፎም እንዶ ደሓን። እንታይ ግደፎም? እሞ ከመይ ኢልካ ደኣ እሞ ደይ ንጸላኢኻ ዕድል ትህብ ዘለኻ? ንጸላእትኻ ከም ቃሕ ትበሉ። ሕጂ ኣብቲ ናይ 60 ክመጸኩም፣ 1960 እዛ ምምስራት ሓድነት ኣፍሪቃ ክትጅመር እንከላ ኣብ ካሜሩን 21 ሃገራት ጂኦግራፊ መሬተን ሒዘን ከይደን። ሃይለ ስላሴ ኤርትራ ኣብ ውሽጢ ኢትዮጵያ ኣእትዩ ሒዝዋ ከይዱ። ኣብ ከሎ ቁማር ክብለና እዩ ማለት እዩ። እዛ ሕጂ ትመጽእ ዘላ ክንጥንቀቐላ ዘለና ቁማር ኣላ። ሕጂ ደሓር ክንዛረበላ ኢና። ኣውራ ንዓይ ኣበጊሳትኒ ዘላ እዋን እያ እሳ ዘለኹ፣ ከምኣ ዓይነት ትድገም ኣላ። እዚኣ ሒዙ ምስ ከደ፣ ሳላ እቲ ምንቅስቓስ ሓርነት ኤርትራ፣ ሓራካ ማሕበር ሸውዓተ ዝግበር ዝነበረ ምንቅስቃስን ተባዕ ስራሓትን ጠጠው ዝሓዘ ክንገር ኣይድለን እዩ። ከመይ መብዛሕትኦም ካብቶም ተንቀሳቐስቲ ናይ ማሕበር ሸውዓተ ሓረካ ኤርትራ ኣብ ካይሮ ስለ ዝነበሩ፣ ምስቲ ምምሕዳር ናይ ካይሮ ይኹን ምስቲ ካልእ ሃገራት ኣፍሪቃ ለባማት ዝበሃሉ ኩነታት ኤርትራ ዋዳ ሓሪኦሞ ስለ ዝነበሩ፣ ኢትዮጵያ ብሸፈጥ እውን ናብ ፌደሬሽን ከም ዝኣተወ ኣብሪሆሞ ስለ ዝነበሩ፣ በዓል ጀማል ዓብደልናስር ነታ ጂኦግራፊ ርእዩ ምስ ኣበሉ፣ ዋእ፣ እዚኣ ደኣ ኤርትራ እንድያ። እወ፣ እሞ ኢትዮጵያ፣ እወ፣ ካብ መዓስ ኢትዮጵያ? ኣብ ዳርጋ ሓርብ ኢኹም ዘለኹም፣ ኣብ ዳርጋ ውግእ ኢኹም ዘለኹም። ስለዚ ንሕና ሰላም ናይ ኣፍሪቃውያን፣ ምዕባለ ናይ ኣፍሪቃውያን ክንገብር ደኣ ኢና ማሕበር ንገብር ዘለና እምበር፣ ኣፍሪቃውያን ነንሕድና ክንዋጋእ ኣይኮነን ንገብሮ ዘለና ማሕበር። ስለዚ ወይ ተቐይራ ወይ ተበግስ ካብዚ ኢሎም። ከምታ ናይ ሃይለ ስላሴ፣ እዚ ናይ ሞሮኮ ከኣ ነቲ ናይ ቦሊሳሪዮ ከምኣ ገይሩ ምጽኡ ነይሩ። ንስኻ ከኣ ከምኡ ኢሎሞ። ሕጂ እንታይ እዩ ዝበልሱ? ኣብቲ ሓድነት ክኣቱ ኣለዎ። ኣጋሺሉ ገዲፉና ማለት እዩ። እታ ጂኦግራፊ ቀይርዋ። ግን ንሱ ብድሕሪኡ ኣያታት ስለ ዘለዎ፣ ከም በዓል እስራኤል፣ በዓል ኣመሪካ፣ ወላ እዞም ምዕራባውያን ኣያታት ስለ ዘለዎ፣ ንስኻ ነዞም ተቐበሎ፣ ብምኽንያት ጌርና እቲ ኣዳራሽ ናይ ኣፍሪቃ ኣብ ኢትዮጵያ ከም ዝኸውን ማእከሉ ክንገብር ኢና ኢልካ፣ ሃገራት ኣፍሪቃ መብዛሕትአን ናይ ኣስላም ምእመናት ዘለወን ህዝቢ ስለ ዝኾና፣ ሓደ ዋሕስነት ክኸውን ኣብ ኢትዮጵያ እንተኾነ ይሓይሽ። ኢትዮጵያ፣ ኢትዮጵያ ብዙሕ እስላም። ኦሮሞሲ ኣየናይ ክስታናይ ኢኻ ትረኽበሎም? ተገዲዱ ስራሕ ክኣቱ፣ ቤት ትምህርቲ ክኣቱ፣ በቲ ሕጊ ናታቶም ዝነበረ። ደቂ ኦሮሞ እዚኦም ሕጂ መጺኦም ዘለዉ ደኣ እዮም ሰብ ገይሮምዎም እምበር፣ እንድሕሪ ኣብ ስራሕ ናይ መንግስቲ ክኣትዉ ኮይኖም ክርስትያን ክኾኑ ኣለዎም። ተዋህዶ ክኾኑ ኣለዎም። ከዓ ምሽ ክርስትያን ብክርስቲያን ይኾኑ፣ ምሽ ካልእ ካቶሊክ፣ ከኒሻ፣ ገለ፣ ላ፣ ተዋህዶ እምነት ዘገደ ገለመለ ዝብል ጥራይ። ከምዚ ክንገብር ኢና ተባሂሉ፣ ንሓን ሰላም ስለ ዝደልዩ ነበሩ እቶም ሕብረት ኣፍሪቃ፣ ሕራይ ለውጢ ቀቢሎማ፣ እታ ኣዳራሽ ናይ ኣፍሪቃ ሽዑ ኣብ ኣዲስ ኣበባ ክትስራሕ ክኢላ። ካብዚ ሰበብ እዚ ዝመጸ እዩ። ሕጂ ኣነ ነናይ ንምጥቃስ እየ፣ እቲ ሓረካ ዝገብሮ ዝነበረ ስራሕ ጽፉፍ ስራሕን ቅዱስ ስራሕን ህዝቢ ኣወሃሂዱ፣ ደቂ ዓዲ ኣተሓቋቒፉ፣ ነቲ ቃልሲ ንቕድሚት ኣምሪሕዎ፣ ኣብ ዓለም እውን ዳርጋ ፕሮፓጋንድኡ ኣብጺሕዎ ነይሩ እዩ። ኣብ መወዳእታ ምንታይ ይሳገር ነይሩ እሱ? ሕጂ ህዝብና ደኣ እንቋዕ ተሓቋቖፈ፣ ምኽንያቱ ዝሓለፈ ታሪኻት ሕማቕ ግዕዘይ ታሪኻት እዩ። ውግኣት፣ ብሕልፊ ልዕሊ ደቂ ጀበርቲ ዝኸደ ቦምባታት፣ ንሕና ዝረከብናሉ ዝረኤናዮ ባዕልና ብዙሕ ኣሎ። ሕጂ ነዚ ኩሉ ጠርኒፉ ኣብ ሓደ ኣሰማሚዑ ስለ ዝኸደ፣ ኣበይ በጺሑ? እምበኣር ሕጂ ንዓስከር ኢትዮጵያ ብዓስከር ኤርትራ ክንገጥሞ ኢሉ ንፖሊስ ምውዳብ መጺኡ። ፖሊስ ሰራዊት ዳርጋ ኩሎም ተሰሪዖም። በዓል ጀነራል ዘርማርያም ሕጂ መራሒ ናይታ ሓረካ ኣብ ውሽጢ ፖሊስ ዝነበረ እዩ። ሓደ በኣ ዝተረፎም መን እዮም? እቶም ላዕለዎት እዮም። ሕጂ መወዳእታ ኣኼባ እንታይ ይበሃሉ? ተሪፉና ዘሎ ተላዕውሊት እዩ። ይሰምዕ ጽቡቕ፣ ኣይሰምዕን ስጉምቲ ክንወስደሉ ኢና እባ። እቶም ፖሊስ እዮም ሕጂ ዝብሉ ዘለዉ። ምኽንያቱ ኦልሬዲ ይቀራረቡ እዮም ዘለዉ። እንጊላብ ክገብሩ ነቲ ናይ ኢትዮጵያ ታሽሙ። ሽዑ እቲ እዋን ፌደሬሽን ገና ኣይኣተወትን ዘላ እቲኣ። ሕጂ በዓል ኣቦና ሓጂ ኢማም ሙሳ ምስ ቀኛዝማች ብርሃኑ ኣሕመዲን፣ ቀኛዝማች ብርሃኑ መጫርምቱ እዩ ነይሩ ንሰላዊት። ኣቦይ ሓጂ ኢማም ሙሳ ኸዓ እንተ ብዓዲ ድዮም ገለ ጽቡቕ ርክብ ነይርዎም። ሕጂ ኣያይ እዩ ይጽዋዕ ነይሩ ንሱ። ግደፍዎ ሓንሳብ ናቱ ናባና ግደፍዎ ባዕልና ንዛረብ። ክልተ ሰሙን ሃቡና፣ እንተ ኣብዩ እታ ዝበልኩማ ክትከውን እያ። ሕራይ እንተ ኢሉ ኸዓ ብዝያዳ ጽቡቕ። ከይዶም ረኺቦም ኣብ ሳልስቲ ሕራይ ኢልዎም። ሕጂ ተኽጢጥ ወሲዱ ከመይ ጌርካ ነቲ ፖሊስ ትውድብ? ኣድላይነት እንታይ እዩ? ቀዳማይ ነገር ሕጂ እዚ ናይ ባህሊ ሙዚቃ ገለ ይስሕብ እዩ ንሰብ። የብርህ። ደርፊ ሲ ሓደ ደርፊ ክወፅእ ከሎ እቲ ደራፊ ኣይኮነን ዝጥቀመላ። ናይ ፍቕሪ እንድሕር ኮይና ዘፍቀረ ኩሉ ምስ ተሓጎሉ ይጥቀመላ። እቲ ናይ ፖለቲካ ዝብል ከዓ ኣብቲ ፖለቲካ ናቱ ንኣማነት እኮ ከምዚኣ እያ እናበለ ይጥቀመላ። ሕጂ ዓቢ ተራ ስለ ዘለዎ ፖሊስ ኦርኬስትራ ክቐውም ኣለዎ ተባሂሉ። ኣብኣ ተመዲበ ከይደ ኣነ ፖሊስ ኦርኬስትራ ምስ ተላዓዊ ተሰማሚዕና ኣቑምና። ኣነ ኣቑመ እቲ ፖሊስ ኦርኬስትራ ናይ ኤርትራ። ሕጂ ጀሚርናዮ ስራሕ መሪፀ ነቶም ዝደርፉ ሙዚቃ ዝገብሩ ገለ ሓደ ኣምሓራይ ማእኸልና ኣቲና ነርና። ኣድሊና ታሽሙ ሳክስ ኣልቶ ሓንቲ ታሽሙ ሓንቲ ተሓፃር ምሻላ ሕጂ ሲና ሓደ በሶ ፈቃድ ዝበሃል ነይሩ ኣምሓራይ ኣእትየዮ። ሕጂ መዓልቲ መዓልቲ ይመፀና ነይሩ ጀነራል ተላ ኣብ ሰንበት ሪኣ ኣሎ ሰብዒን እንታይ እቲ ሓፂር ኤርትራዊ ኖ ማለት ኣውፃዮ ኣልግሱ እሞ ዝና እንታይ እዩ ወላ ይትረፍ እዚኦም ሙዚቃ ተማሂሮም እዮም። በስ ንየማነ ዮሃንስ ዝብሎ ሕጂ ሽወደን ኣሎ። ኖ ተማሃር በሎ ትራምፔት ዝብለካ ነይሩ ኖ ከምዚ በሎ በሎ ኣምሓራይ እንታይ ይግበር ኣብዚ ኣቶ ዝብለኒ እኮ ሕራይ ሕጂ ነቲ ከምዚ ኢሎም ክብል ኣይክእልን እየ ወይ ከም ዝኾንካ ኣምሓራይ ኮንካ ክንዲ ምባል ኣነ ኸዓ እንታይ ኢለ ኣለኹ ንበዝሕ ኣለና መስለኒ። ኣልቶሲ ኣይተድልየናን እያ እታ ቴኖር ካብ ሃለወት ኢለ ወይ ቴኖር ወይ ኣልቶ ንግበር ሳክስፎን እንታይ ክኸውን ጫው ጫው እዚ ገለ ገለ ኢለ ፈሊጠ ካልእ ዘረባ ምሂዘ ነዛ ወዳእ እያ። ሙዚቃታት ቀዲሕና ንካቫሌር መሓመድ ሂብናዮ። ኣነ ሄድኩም ኣለኹ ምናልባሽ በዚ ትርጉም መባዕል ዝሰበሩ ድሓር ቀፅልኩም እዩ። يعني أنا في تقديري في فكرة مهمة جدًا إنه تأسيس منظمة الوحدة الأفريقية في سنة 1960، المشاورات بشأن تأسيسها كانت في الكاميرون، بيقول، ونتيجة دور وتحرك حركة تحرير إريتريا في سنة 1960 في نفس العام في القاهرة لعبت دور كبير، وأنه الإمبراطور هيلا سلاسي حاول طبعًا يغطي هذه المسألة ويصور إريتريا وإثيوبيا وكأنهم بلد واحد، لكن نتيجة النشاط الكبير اللي كان موجود أثر على تحرك الإمبراطور هيلا سلاسي، والغرب قالوا له إنه يعني اقبل بهذا، ولكن سنعمل على يعني، أن يكون مقر المنظمة في أديس أبابا، وده اللي حصل بمساعدة إسرائيل والغرب والولايات المتحدة الأمريكية، بيقول. بيتكلم إنه يعني بشكل استطرادي إنه المسلمين في إثيوبيا طبعًا عدد كبير جدًا، لكن رغم كثرتهم كانوا يواجهوا مشاكل كثيرة في دخولهم في جهاز الخدمة المدنية، وبالتالي بيأكد مرة ثانية بيقول إنه حركة تحرير إريتريا كان عندها دور كبير جدًا في توحيد صفوف الإريتريين، وبيقول إنه بدأت بالبوليس، وجزء كبير من البوليس كان جزء من هذه الحركة السياسية الوطنية، ولم يتبقى إلا الجنرال تل عقبيت. وأيضًا بيقول في المناسبة دي، لما طرحوا إنه يا إما ينضم للحركة أو تتم تصفيته، بيقول الحاج إمام موسى وبرهان أحمد دين، يعني تبنوا فكرة إنه يحلوا الأمر هم، وبعد أيام محدودة كان وافقوا أن يكون جزء من حركة تحرير إريتريا. وأيضًا من الوسائل اللي ابتدعناها في تلك الفترة يقول تأسيس فرقة بوليس إريتريا باعتباره عامل من عوامل، يعني، تعميق المشاعر الوطنية. وبيتكلم في تفاصيل طبعًا صغيرة، بيقول إنه تل عقبيت كان يتابع بشكل مستمر هذا الموضوع، ولما وجد شخص إنه، يعني، شك في أمره، فلما قال له ده إثيوبي مش إريتري، فكان طلب طبعًا باستبعاده من الفرقة دي، يوري إنه تل عقبيت كان، يعني، جزء من الحركة الوطنية، ويعكس حجم المشاعر والعمل الوطني اللي كان في الفترة دي في أسمرة. أنا طبعًا زي ما قلت، أنا مش ترجمان محلف، أنا ما بترجمش اللي حابب، بترجم مضمون الفكرة. تفضل. ሕጂ ቀዳማይ ስጉምቲ እንታይ ጌርና? ደርፍታት ቀሪብና፣ እዚ ማስተር ጌርና። ካቫሌር መሓመድ ዝብልዎ ነይሩ፣ ኤጀንሲ ነይርዎ። ሬድዮ እዘን ኣብ ዕዳጋ እኽሊ ገለ ዝብለ ዝነበረ፣ ኣብኡ ከም ተድርፈን ኢልና ምስ ጀነራል ተድላ ዑቕቢት ሒዝናየን ከይድና። ጠብዓን ጀነራል ተድላ ዑቕቢት ቁመቱ ከምዚኣ፣ ላኪን ከምዚኣ ገይሩ ዝጠመቶ ሰብኣይ ብዘይካ ኣብርሃምን ሓጂ ኢማም ሙሳን ዘስግድዎ ኣነ ሰሚዐን ርእየን ኣይፈልጥን። ንዓቶም ከኣ እቲ ዓርኩ እዩ፣ እቲ ከኣ ታሽሙ ኮይኑ እዩ። እምበር ከምዛ ሕጂ ዝወዲ ኣስመራ ዘሎ ክርእይዎ ከለዉ ዝሸኑ ከምኡ እዩ ነይሩ ኸዓ ኣብቲ እዋን ንተጋሩ። ሕጂ እንታይ ይገብር? ሕራይ ኢሉ ቅበለና ካቫሌር መሓመድ። ንኸይድ በል ጽባሕ ራኸበና ኢሉኒ ከይዱ ጀነራል፣ ኣነ ንኸይድ። ሕጂ ገዝኡ ሰሚዕዋ እታ ደርፊ ኣብኡ ዝነበረ ምስ ሰምዖ ብጉያ ናበይ ይመጽእ ካቫሌር መሓመድ? እንዳበራ እታ ኣልቤርጎ ተራር ኣበራ። ምኽንያቱ ንሕና ኣብኡ ጀማዓ እዮም፣ በዓል ዓብድራሕማን፣ ንሓሰን መብሩክ ነይራ ካብኡ ቅድሚ ኒዮም ወረዳ እዩ። ቅድሚ ባረሬን ተመኻዳ ኣብቲ ጎደና ሰራየ እያ ነይራ። ሕጂ ናብ ጀማዓ ይኸይደ፣ ዓብድራሕማን ጸኒሑኒ ኣብቲ ረሴፕሽን ናይቲ ሆቴል፣ መልእኽቲ ኣለኹ ኢለ ስቕ ኢለ ሓሊፈ። ብጉያ ናብኡ መጺኡ፣ ስማዕ፣ ወዲ ሓወይ፣ ወዲ ፊሊጶ ትብሎ ነይሩ። ሕጂ እዚ ሰበይ ገለ ኢልዎ ኣይመስለኒ። ጸሪፉ ኣሎ ወይ ገለ ኢሉ፣ እንታይ ደሓን? እንታይ ኢልካ ኢሉ? ኖ፣ ኖ፣ ኖ። ኣብዚ ሒዝካኒ ምስ ኣብዚኣ ኮፍ ክብል፣ ሞሽካ ክበካ እየ፣ ደሊኻ ምጻእ እዩ። እዋ፣ እንታይ ኢሉ? ኣራይ ደሓን ኮፍ በል እንዶ ኢሉ፣ ኣነ ፈሊጡ ኣሎ፣ ሕጂ ነዚ እንዳሓሰብ መብሩክ ክብል ኣለዎ። ነዚ ስማዕ፣ እንታይ ጌርካያ ኢኻ ካበይ ነይሩ? ሓንቲ። ሰብዓዊትና ቅድሜና ኣስተራሂብናዮ እዩ። ሕጂ ፈሪሁ እዩ እሱ፣ ኣግሪፈስ ክኣስረኒ እዩ። ሕጂ እዋ፣ ነስትሮ፣ ወይ ኣነ ኪድ ዝብል ኣብቲ ደርጎ፣ ስማዕ እስኪ ወዲ ሓወይ፣ እዚኣ መን ሂቡኒ? ኣነ ኸዓ ኣነ ይበልኩን፣ ጀነራል ተድላ ዑቕቢት። መን ሂቡኒ? ጀነራል ተድላ ዑቕቢት። መን ሂቡኒ? ወይ ደጋግማ ዘረባ። ስምዑ፣ ምስክር እኮ እዩ ዝደሊ ዘሎ። ገለ እንተመጾ፣ ሰብ ሂቦም ኣይኮንኩን እዩ ዝብል። ኣብ መንጎ ያሲን ኣበራ ኸዓ መጽእ። ኣቦ እዚ ጀላል ዝመጽእ፣ ንዓ ጀላል፣ ጽባሕ ግራይ ይብለኒ። ያኺ ሰብኣይ ኣርገኒ ኢለ ኸይድ። ይብሉ። መን እዩ ዝበልካ? ኣንታ ተላዕሉ ትብካ ኢለ። ሰይጣን ኣምጺለይ። ዋ፣ ክንደይ ግዜ ሰሚዕካ ኣለኻ? ሕራይ ደሓን ሕጂ ኪድ እንዶ ሽመት ክበካ እዩ ደሓን ከምቲ ዝበለካ ጥራይ ግበር ኢለያ። እማ፣ ኣነ እኮ ፈልጠ፣ ደሓን ፌስቶ እብለኒ። እዋ፣ ኣንታ ኣጆኻ እንዶ፣ እሱ ሂቡካ ገለ ተበሉ፣ ክህቦ ሪኤ ዝብል ኣነ፣ ኣጆኻ። ዋ፣ ምሸት ኣውቂዑ፣ ወቒዑ፣ ንደርፊ፣ ኣቶም ሰባት ኣብ ክልተ ሰለስተ መዓልቲ ሲ፣ እቲ ሬድዮ ዝብሎ፣ እቲ ዕዳጋ ሓሙስ፣ መሕለፊ መርገጺ እግሪ ንሳ እዩ። ወላ ካብቲ ሰሜን ሰብ መጽእ ነይሩ። ቦሊስ ከም ዝደርፉ ምሽ ኣለካ፣ ፍቕሪ ሃገር ከም ዘለዎ እቲ ህዝቢ ዝሕብረካ እዩ። ቦሊስ ከም ዝገብሩ በሉ ተበላሽያ ደሓን። ጎይትኦምን ይግዛው በራኽን ከኣ እቲ ኩሉ ዝግበር ሞይመንት ይህብዎ ስለ ዝነበሩ፣ እዚ ናይ ወኪል ናይ ታሽሙ ዝነበረ ናይ ሃይለ ስላሴ ነይሩ፣ ኣብይ ኣበበ ዝብሎ። እታ ጉዳይ ፈሺላ ጀነራል ተድላ ዑቕቢት ተቐቲሉ። ሕጂ ኣብዚ እታ ጉዳይ ስለ ዝፈሸለት፣ ተድላ ዑቕቢት እንታይ ገይሮም ነይሮም? ኣብ በረኻ ዝነበሩ ንባዕሉ ዓዋተ ክሃድኑ ዝተላእኩ ወታደራት ነይሮም። ንዓኣቶም ለዊጥዎም ነይሩ። ኣምሓራ ከይኣትዉ ጥራይ ሓድግዎ። ግደፍዎም እቶም በዓል ወዲ ዓዋተ። ወዲ ዓዋተ ድሮ እዩ ዝበሃል ነይሩ፣ ስሞ ሰቕሎም ከይብሎ መስኪናይ። ግን ብሽሙ ይፅዋዕ ነይሩ ዝገርም። ሕጂ ንስኻትኩም ኣብዚ ሓድርዎ ተባሂሎም ብዙሓት ነይሮም ኣብኡ። እዚኦም ጉዳይ ፈሺላ ምስ ረኣዩ፣ ምህላው ምህላው ምስ ገድልና ንጽንበር ኢሎም ንገድሊ ይጽንበሩ፣ ክጽንበሩን ክሕረዱን ሓንቲ ኣብ ዒላ ጻዕዳ ኣሎ እዚ ፊርማ እዚ። ሕጂ ነዚ ተንኮል እዚ ንምሕባእ እንታይ ፈጢሩ? ግርጭት ኣብ መንጎ ህዝቢ ተጋደልቲ ከማን ከይተረፈ። ሕጂ ናይ ሕብኣኒ ሕብኣለይ፣ ክሓብኣካ ኣሕብኣኒ ውድባት ኮይኑ፣ እዚ ወዲ ኣብኡ እንታይ ይሰርሕ ነይሩ? ጀነራል ሰሎሞን ማዕረግ ሃብዎ። ሓረስታይ ሓራስ ክዲ ኣሚኑ። እንታይ እዩ እቲ ኣቦኡ ይከስስን ነቶም ዝኽሰሱ ኣይከስስን ማለት ነቦኡ ዝኸስስ ሰሚዕና ኣይንፈልጥን። ከምኡታት እናገበሩ እዮም ኣምፂኦም። ንሕና ከም ሓረካ ንቕፅል ጌርና፣ እዚ ህዝቢ ሓይልታት ሕጂ ከም ካልእ ጌርና እንዳሰራሕናዮ ከለና ብውሽጢ ተኣታትዩ ስለ ዝፀንሐ እዩ ፀገማት። እዞም ሸፋቱ ተኽቲጦም ገይሮም ከዓ ንሶም እንታይ ይገብሩ? ጀብሃ ወቒዓትና እናበሉ ባዕሎም ይወቕዑ ኣለዉ። ተምሃራይ እንተመፀ ይቐትልዎ፣ ገለ እንተመፀ ሓንቲ ንኹልና እውን ተተሓሳስበና ትኽእል ካየድና ኣብታ 72 ቀዳማይ ሃገራዊ ጉባኤ ጀብሃ ተገብረት። እወ፣ ምስ ተወልደ 72፣ 71 ኣኼባ እቲ ኦክቶበር፣ ኖቬምበር፣ እቲ ተጣሽሙ ዘውፅዎ 72 እዩ። እቲ እማቤታት፣ ገለ እቲ ተኣሽሙ። ሸዓ እቲ ደጎ ጠፊኡ፣ ተቐቲሉ፣ እቲ መጀመርያ እተነጸለ። ሕጂ ኣብቲ ናይ ጀብሃ ተኣሽሙ ዝነበሮ እማቤታት ሚሊተሪ ሊኩዊዴሽን ዝብል ነይሩ። ነቶም ተነጺሎም ዘለዉ እዚኣ ክመራመረላ ዝኽእል፣ ኣነ ክንደይ ግዜ ጽሒፈ ከማን መልሲ ስኢነላ ዘለኹ እንታይ እያ? ንኢሳያስን ጉጅልኡን ብሰላም ክንረዳድኦም፣ ነቶም ካልኦት ግን ይንብርከኹ ጽቡቕ፣ ኣይንብርከኹ ከኣ ክዝበጡ። ከምኡ ውሳኔ ጉባኤ የሕልፍ። ስለምንታይ ንኢሳያስ ኣነ ክንደይ ሓቲተዮም፣ ገሊኦም ኣዕሩኽተይ ኣብቲ መሪሕነት ገለ ዝነበሩ፣ ኣላህ የርሓሙ፣ እዚ ፈልጥ ኢኻ፣ ወዲ ብላታ ያሲን ዓርከይ እዩ ነይሩ፣ ንዓይ እዚ ዓዘየ። ሮማ መጺኡ ከሎ ትብሎ፣ "ስማዕ፣ እዚኣ ኣነ ወላ ኣብ ሓንጎለይ ድቃስ ከሊኣኒ" ኢሉ። ከመይ ኢሉ ክብሎ ከምኡ? ንኢሳያስ ምስ ጉጅልኡ ብሰላም ክንረዳድኦ። እቶም ካልኦት እንታይ ከምኡ ኢኻ ገድሊ ስላም ስለ ዝበሃል እሞ ኮሚታት ከም ዘይኮነ ንኢሳያስ ከም ታሽሙ ክንጥቀመሉ ስለ ዝደሊ። እንታይ እዩ ቁርዒ ናይ ጳጳስ ገይሩ መጺእኩም ወላ ዘመድ ኣለዎ ጳጳስ እዩ። ኣክበር ከቢስ እዩ፣ ኣክበር ሓራሚ እዩ፣ ምሳይ እዩ ዓብዩ ነይሩ። ንሓደ ሰራቒ ተምጽኡ ኢሉ። ንሕና ሓቂ ከምኡ ኮይኑ ካልእ ኣለኩም ዘይንፈልጦ ዘይትነግረና። ሕጂ ረእይዎ እቲ ጉባኤስ ከምኡ ኢሉ ክሕልፍ ከሎ ሽዑ ትኩእ ሕደጎ ተቐቲሉ። መን ቀቲልዎ? ክሳዕ ሕጂ መልሲ የላን። እንታይ ይብሉ? ጀብሃ ቀቲላቶ። ኣበይ? ድሕሪ ኢልካ እቲ ምስኡ ዝነበረ ሕጂ ሓላዊ ናይ ሚሊሻ ድዩ ናይ እንታይ ኣሎ? ናይ ቤት ማእሰርትታት ሓላፊ ኮይኑ ግርማይ መሓሪ ይብልዎ። ምሳይ ነይሩ ቀደም ማሕበር ሸውዓተ። ኣነ ክንደይ ከማን ፕሮቮኬት ገይረ ንዓኻ ንላፋልፈካ ኣብ መስተ ክትሰቲ ትነብር ኢለ ዝጽሕፈሉ እየ ኩሉ ግዜ ኣነ። እቲ ሕማም ሒዙካ ኣብ መስተ ትሰቲ ትነብር፣ ተዛረብ እባ እታ ዘረባ፣ ኣውጽኣያ እታ ናይ ትኩእ። ሕጂ እሱ እንታይ ኢሉ? ብሓደ ኔርናስ ኣብቲ በረኻ ተጣቢእና ምልስ ምስ በልኩ ሞይቱ ጸኒሑ። ሽቓቓ ስራሕ እዩ። ብሓደ መሳርያ ሒዝካ ትኸይድ ተብል ኣለኻስ፣ እቲ ሓደ ክስዋእ፣ ንስኻ ኣይትሰምዕን፣ እታ ጥይት ኣይትስምዕን ነይራ ኮነ። ኣብ በረኻ ሓደ እዚ እዩ። ኣብቲ ሓደ ሸነኽ ከ ንሽምግልና ዶ ንምንታይ ተባሂሎም ሽማግለ ወፂኦም ካብቲ ጉባኤ ክኸዱ ዶክተር ፍጹም ከኣ መን ቀቲልዎ ትብልካ እታ ትግበር ኣብ ጀብሃ ጽብቕቲ እንታይ ነይራ ኣይሕባእን እዩ ምስጢር ዝብልዎ ዘረባ ኣይሰርሕን እዩ ነይሩ ኣብቲኦም እዩ ዘለዎ መዓት ታሽሩ ሕጂ ነቲ ሃዋሁ ናይ ጀብሃ እሶም ይጥቀምሉ ነይሮም። ሰብ ኣበይ ይጎርሕ፣ ከመይ ይሰምዕ፣ ብኸመይ ንሳቶም ሕጂ መጠንቀቕታ እዮም ዝገብሩ። ኣብርሃለይ ክፍለ ቀቲልዎ ይበሃል። ሕጂ እዛ ዘረባ ትኸይድ ላላ ተባሪኻቶ ካብ ጀብሃ። እዚ ተባሪኻቶ። ተለኣኸ እንታይ ኢሎም ምስ ወፁ ደገ፣ እወ ብርሃን ክፍለ እንታይ ቅድም ክትነግር ኣይትኽእልን ነርካ? ሪኦ ከመይ ዝመፀ እቲ ገድሊ እንታይ ሕጂ መፂኡ? ሕጂ ካብዚ እንታይ ንፅበ? እዚ ሓቂ ከውፅእ ኣይክእልን እዩ። በቲ ኩሎም ሰብ ዕዳ እዮም። ወላ ተበቲኖም ዶ ፋሕ ኢሎም ዶ ከምዚ ኮይኖም ዶ እንተበሉ ኣሕሊፎም ኣይወሃሃቡን እዮም። እንታይ እዮም ኣብ ማእኸልካ እውን ዝሰርዑልካ እዮም። ከምታ ድሕሪ 63 ቀቢፁ ዝነበረ ኢትዮጵያ እንታይ እዩ ቀቢፁ ጸኒሑ ተሃዋህ ምስ ረኸባ ተኣታትዩ ሳይላቶም ዲስኮርድ ዝብልዎም ነይሮም። መሳኪን ክመስሉ መምሃራን ኣብ ዓዲ ዓዲ ኣብ ሃገረሰብ ድቅሱ ዝዓቢ ሕጂ ንሕና እንታይ ንብል? ዋይ መስኪናይ ጻዕዳ ምሳኻ እኮ እታ ነዲ ኣብታ ኣጎዛ በጥ ኢሉ ሓድር። እሱስ ንዓካ ኣሎ ገዛኻ መጺኡ። እሶም ነዚ ምሕሉል ተኽቲት ንመን ይኸትቡ፣ ንመን ይሰማምዑ፣ መን በዚ ይታለል፣ ገለ ዚታት ገይሮም ነዚኦም ኣብቂሎምልና። ምቋል ከምኡ ከም ምዃኖም ኣብ ምንታይ እዩ? ንኣብነት ኣብ ኣሜሪካ እዚ ክሻ ዶ ብቑታ ዝብሎ ወዲ ምሻለ ናይ ገንዘብ ሓላፊ ታክሲስታ እዩ። ግን ናቶም ወኪል ነይሩ። ኢሳያስን ሸሪፎን ኣብኡ ዝኸድሉ እንታይ ኢሎም? እቶም ህዝቢ፣ እዚ ሰብ እዚ ኤምባሲ ንዓና ክኸውን ንሃገር ዘዋፃእናዮ ገንዘብ እኮ ሰሪቕዎ እዩ። እዚስ ከመይ ኢሉ ይውክለና ኢሉ ይጣራዕ ነይሩ እቲ ህዝቢ፣ መንግስቲ መሲልዎ። ወሶም ሸማቱ፣ እሶም ሪኢኹም መምሃራን እዮም ንሳቶም። ከምዚ፣ ሓንቲ ኢላ ኩሉ ግዜ ዝክራ ምስላ ናይ ትኩዕ ሕደጎ ዝብላ ነው። እዋ፣ እሱ ሌባ ወዱ ዳኛ እብል። መን እዩ ክፈርደና? ክፈርደና ማለት እዩ። ሕጂ ከዓሲ ንሓን እዚ ዝጸገምኩም ኢሎም፣ እዚ ዳ ንወስደልኩም። ሒዙ፣ ሕጂ ሓንሳብ ኣብ ውሽጢ ዓዲ ዘሎ ሰራቒ ገለ ተባሂሉ ትሽየም ኢኻ እኮ እንድሕር ተሰሪቕካ ኣብ ሻዕብያ። ኣምጽእ ኣቢሉ እንታይ ገይሮም? ያኽ ክልተ ተወስኽካለን ሰለስተ ሓሙሽተ ምዃነን ናይ ጽናሕ እስከ ክጽሕፋ እዩ ዝብለካ እዚ። ናይ ገንዘብ ናይ ኢኮኖሚ ሓላፊ ክኸውን እዩ። እቲ ኢኮኖሚ ናይ ሃገር ክሰርሕ ከም ዘይደልይዎ ተራእዮም እዮም እኮ እሶም። መንግስቲ ተባሂሉ ኣትዩ እንታይ ይገብር ሓደ ከምቲ ናህና ሕጂ ኣብ ደገ መዓት እናደልና። እታ ሃገር ክኣቱ ከሎ ሓደ መንግስቲ እቲ ናሽናል ባንክ ሓያል ክኸውን ከም ዘለዎ እቲ ናይ ሃገር ክሰርሕ ኣለዎ። ነዚ ህዝቡ በሉ ናሽናል ባንክ ኣብ ኩሉ ኦፊሳት ተባኺፍናልኩም ኣለና እሞ ኣብኡ ዴፖዚት ግበሩ ዝብል። ሕጂ እቲ ናሽናል ባንክ እንድሕር ሓይሉ ምስ ካልእ ባንካታት ከዓ ክተዓራረኽ፣ ክላለይ፣ ክላቓሕ ገለ ይኽእል። እዚኦም ሂምቦልዶ ቁምቦል ዝበሃል ንምምፅኦም ኮፍ ኣቢሎም ኮንትሮባንድ፣ ግዙፍ ኮንትሮባንድ ኣውጆም ኣብ ጅምላ ኦፊሶም ኣቐሚጦም። ምስ ኣነ ስዋ ዋላ እሱ ወላ ኣታሽሙሲ እንታይ ንፈልጥ? ናይ መንግስቲ እዩ ዝመስለና ዘሎ። ናይ ተሪኻዮ ናታቶም። እንታይ ደኣ እዩ? ኖ፣ እዚኣ ትካል ናይ ውድብ እያ። ናይ መንግስቲ ኣይኮነትን። መን እዩ እቲ መንግስቲ ዘሎ? ንግሆ መንግስቲ ጸኒሖም ምሸት ውድብ። ከም ቃዕ ዝበሎም እቲ ሰብ ክርድኦ ዝግባእ ብዙሕ ነገር እዩ። ብኣግኡ ክኣትዉ ከለዉ ሕጂ ደቂ ሃገር ከም ዘይኮኑ ኣረዲኦምና እዮም። መፂእ ኢልካ ኣውራጃታት ምድምሳስ እዩ። ታሪክ ምድምሳስ ማለት እኮ እዩ። እንታይ ዝገብሩ ኣለኹም? ኤርትራ ክትምስረት ከላ በዚ እኒኣ። እሶም ሓዳሽ ኤርትራ ኢሎም ሓቆም እዮም። ናቶም ኤርትራ እዮም ዝስእሉልና ነይሮም። እዞም ደቂ ባርካ፣ ደቂ ሳሕል ስለምንታይ ዘይኣትዉ ዓዶም? ኣብ ሃገር ማለት እዚ ናይ ሕቡራት መንግስታት ኣነ ባዕለይ ጽሒፈ እቲ ጋዜጣ ናቶም ልኢኸ ግን ቀዲዶማ። ኣብ ሕቡራት መንግስታት ሓገዝ ክሕተት ይከኣል። ከምዚ ኢሎም ካብ 67 ኣትሒዞም ኣብ ዓዲ ጓና ዝነብሩ ዘለዉ ሕጂ ዓዶም ክንመልሶም ስለ ዝኾንና፣ በል መላእ መጠናሲ ሓገዝ ሂቡኻ እዮም። ቀሊሎም ሰዲዶሞ እዚታት። ስለምንታይ? ንዓና ከውፁና እዮም ዝፅበዩ ዘለዉ። መርዚኦም ወፂኦምሎም እዮም። ኣውፂኦምና ኸዓ እኒኦም። ቀስ ብቐስ እቲ ዓድታትና፣ እቲ ኣውራጃ፣ እቲ ኩሉ ደምሲሶሞ፣ እቲ ብሄር ዝበሃል የለን። እምበር ንሶም ስለ ዘይብሎም ንዓኻ ክኸውሉልካ ኣይክእሉን እዮም። እዚ ኮይኑ ንሕና ኣብ ወፀትን ገለን እናኸድና ሰብ ድላዮም ይገብሩ። ሓንቲ ካብቲ ፀገሞም እንታይ ነይራ? ታሪክ ይፈልጡ እዮም። ህዝቢ ኤርትራ ንመሬቱ እንታይ ከም ምዃኑ ይፈልጥዎ እዮም። ኣብ ኢትዮጵያ ዝነብር ዝነበረ ህዝቢ፣ ኣነ ከም ተንቀሳቓሳይ ኮይነ ከማን ዝፈልጦ ዝነበርኩ፣ ንሰውራ ኤርትራ ብጉልበት፣ ብንብረት፣ ብገንዘብ፣ ብዝኾነ ብኢንፎርሜሽን ድዩ ዓብዪ ሕቖ እዩ ነይሩ። ዋላ ብዚ ኩሉ ሕንኩሊታቱ ጠጠው ኣቢሉ ክሳዕ መወዳእታ ዘባጽሐ እዩ እቲ ህዝቢ። ሕጂ ነቶም በርናምጅ ስለ ዘለዎም ከመይ ገይሮም ነቲ ዘሎ ኤርትራዊ ክሰጉዎ ምዃኖም፣ ኣብዚ እውን ምልዕዓላት ከይመጽእ ምስቶም መሓዙቶም ተማኺሮም፣ ቅድም ነቶም ደምሓኤ ዶ ዝበሃሉ ምሽ ነይሮም፣ ንዕኦም ንምጥፋእ ተሰማሚዖም ይኸዱ ነይሮም። እሶም ምስ ጠፍኡሎም፣ ሕጂ እንታይ ኣምጺኦም? እዛ ናይ ባድመ፣ ናይ ኮርማሜ ገለመለ ኣምጺእኻ፣ እ? ከምዛ ሎሚ፣ ያኒ፣ ሰኑይ ምድሪ ህዝቢ ኤርትራ ክፈርህ የብሉን። ሓውና እዩ። ኣብዚ ዝትንክፎ የብሉን። እቲ ስርዓት ኢሎ ገለመለ ክብሉ በዓል እቲ ገብሩ ኣስራት ገለመለ ሰሚዕናዮም ኢና ኣብታ ሽሙ። ሰሉስ ወጋሕታ ስድራ ቤት ኣምጺኻ ጓሓፋ መመንጢልካ። እመን ተሰዲዶም ንጸላኢኻ ሰራቒ ትሰደሉ፣ ሓሳዊ ትሰደሉ፣ መታለሊ ትሰደሉ። ሕማቕ ዝገብር ከዕገርግር ምእንቲ ነቲ ጸላኢኻ ከዕገርግሮ። እምበር ክኢላ፣ ሰራሕተኛ፣ ምሁር፣ ስነ ስርዓት ዘለዎ ሰብ ዘይኮኑ ዘለዉ። እቶም ሓራምያት ንፈልጦም ደቂ ኣስመራ፣ ንሕና ኣስመራስ ሓደ ብሓደ ኢና ንፈልጦ ሰብ እንታይ ዝሰርሖ ክበል። እቶም ሰራቕቲ ግን ኣብኡ ጸኒሖምና 2010። ኣይጠረዙኻን፣ እንታይ ክገብር ክጠርዙ? ሕጂ እዚ ይርዳእካ እዩ። እንታይ ደኣ ነቲኦም ኣቢሎሞ? ሕጂ እቲኦም ተፈናቒሎም እዩ። እቲ ኸ ከም ህዝቡ መጠን ሽዑ ጥርዓን ገይሩ እውን ሓገዝ ክሓትት ይኽእል እዩ። ሓቲቱ ኸኣ ተቐቢሉ እዩ። ኣበይ ኣትይዎ እቲ ሰልዲ? ኣጸሊልዎም ንዕኦም። እሞ እንታይ ስጋ ንግሆ ንግሆ ክንጠብሰልኩም ዲኹም ደሊኹም? ንህዝብኻ ከምኡ ትብሎ? ገሊኦም ኣሕ ኢሎም ዘበሉ ክንደይ ወይ ዝዓበዱ ኩሎም ሕጂ ንኤርትራ ይረግሙ። ንዓኦም ከምኡ ተዝገብሩ ናይ ግድን ይኽረዱ። ኣብ ሕጂ በጺሖም ኢትዮጵያ ኸኣ ንብረትካ ንዓ ክትወስድ ትኽእል። እዚ እንታይ ማለት? ያኺ ባዕላ ተርጀጋ በስ ኣሕዋን ባዕልና ክመሩና ቅድም ንምንታይ ሰጉካኒ ሕጂ ንምንታይ ትመልሰኒ? ሕጂ ትበኒ ሰለይ ምስ ሞትኩ ኣቦይ ምስ ሞተ ሓብተይ ምስ ሞተት እንታይ ግን ከምታ ቁማር ንኽብሉና ኢሎም ሪፈረንዱም ግበሩ ኢልና ንሕና 40 ዓመት ምስ ተዋጋእና እንታይ እዩ ኣካል ኢትዮጵያ ነይርኩም ሕጂ እውን ኣብኡ ክትምለሱ ትደልዩ ኣይትደልዩን ንኽብሉና ኢሎም እዮም እታ ሪፈረንዱም ገይሮምና። ሕጂ ክደግሙዋ ደልዮም ዘለዉ ኣብዚ ሰዓት እዚ ነቲ ስደት ዝተሰሰዐ ገሊኣ ሕጂ ነቲ ስደት ከም መጣየሲ ናብራ ገይራታ እያ። ረእዮም ወላ ቆንስላቶም ድዮም ገለመለ ናይ ኢሎም ይሰድዎም ምስ ደቆም ምስ ጸንሑ ንዓኣቶም ዝተባህሉ ርግእ ይሓቱ። ከሳራጥዩ ጸኒሖም ሰብ ይቕበልዎም ከዓ መንግስታት። እዚ ከዓ ካብ መን ሕምቀት እዩ? ካባና እዩ። ኣብዚ ዝንቀሳቐስ ጉዳይ፣ ነዚ ጉዳያት እዚ ከማን ጠጠው ንምባል ዝንቀሳቐስ ኣበይ ኣለዉ? እቶም ምሁራት ኢና ዝብሉ፣ ምሁር ሆበይ ይግበረሎም። ኣበይ ኣለዉ? በዚ ተጋዲልና ብሉ። ተጋዲልካ ንመን ሂብካ? ንባዕዳዊ። ካብ ባዕዳዊ ወሲድካ ባዕዳዎት ስለ ዝኾኑ እዮም። እቶም ሰባት፣ እዚ ጀነራል ኣማነ ዓንዶም ኤርትራዊ እዩ። ግን ፕረሲደንት ናይ ኢትዮጵያ እዩ ነይሩ። 75 ንተጋደልቲ ክዓርቁ ኢሎም ስድራ ቤት ኤርትራ ብኹሎም ኣብ ወኪል ኣብ ዛግር ወሪዶም። ነይሩ መከራ። ሕጂ ዕድል ተረኺቡ ከሎ ተዓረቑ፣ ኮፍ በሉ ብሓንሳብ፣ ተዛረቡ ክብልዎም ከይዶም፣ ኢሎሞም ክምለሱ ከለዉ ጦር ሰራዊት ከቢቦሞም ነይሮም፣ ክርሽንዎም። ጀነራል ዓንዶም ካብ ኣዲስ ኣበባ ምሸት ምድሪ መጺኡ ኣስመራ ነቶም ጦር ሰራዊት ተመለሱ ገዛኹም ኢልዎም። ተመሊሶም ህዝቢ ብሰላም ገገዛ ኣትያ። እዚኣ እንታይ ትሕብር? ካብቶም ዝቕተሉ ኣብኡ ምርሻ ዝገብሩ ደቂ ሓትንኡ ህልዎ ወይ ደቂ ኣሞኡ ህልዎ ወይ ደቂ ኣቦኡ ህልዎ ዝብፅሖ ነገር ኣለዎ ማለት እዩ። ገለ ሓዘን ኤርትራዊ ስለ ዝኾነ እዚኦም ሕጂ ንሕና ባሕሪ ንእትዎ ኣብ ኮኛ ስራ ንእትዎ ኣይንግድሶምን እናበልከ ዝሓምም ዘመድ የብሎም፣ እትሓምም ሓብቲ የብሎም፣ ባዕሎም ይነግሩና ኣለዉ። ኩሊት ናይ መን ትሽየጥ? ናይ ኤርትራውያን ድዩ ዝሽየጥ ዘሎ? ኣበይ ዓዲ ሰሚዕካ? እዚ እውን ኣይሕዝኖምን እዩ። ሰልዲ እውን ይገብሩሉ ወረ። ከም መላገጺ ገለ፣ ኦይ፣ ናይ ኩሊት ድያ እናበሉ ኸዱ። ምኽንያቱ ስለ ዘይንብጽሖም ኢና። ብምንታይ እዮም ከረድኡና ዝደልዩና ዘለዉ? ከም ዘይንብጽሖም ከጥፍኡና ከም ምዃኖም ብምንታይ እዮም ክነግሩና? ይነግሩና ኣለዉ ኪዶም። ባዕሎም ድዮም ሰላማዊ ሰልፊ ክወፁልና ተወፂዑ ኣሎ ህዝቢ ኤርትራ ኩሉ ሳዕ እንተኾይና ንፅበ ዘለና ንሕለም ዘለና። ብዝተረፈ እንታይ እዩ ዝወርድ ዘሎ? ሕጂ ቀስ ብቐስ ኣብ ምንታይ ይበፅሑ ኣለዉ? ኣብቲ መደብ ናቶም መደብ ነይርዎም እዩ። እቲ ኣብዚ ዝተገብረ ኣኼባ ናይ 91፣ ኣነ ብዙሕ ግዜ ኣቱም ሰባት ብዛዕባ እንታይ እዩ ነይሩ? እዚኦም እቲ እተባህለ፣ እቲ እተገብረ፣ እቲ ኣብ ረፈረንዱም ዘብጽሐ እንታይ እዩ? ብቓልዕ ይንገሩና። ስለምንታይ እቲ ነገር ከም ምስጢር ምስ ሓደ ሰብ ትተርፍ? نلخص الفكرة الأولية اللي هي وحقيقة جزء مهم منها يحتاج إلى الانتباه، إنه يقول في سنة 63 لما انكشف أمر البوليس إنه جزء كبير التحق بحركة تحرير إريتريا، ومن هنا بدأت مشكلاتنا. يقول معركة عدد 1965 كانت بداية المشكلات في المعسكر الإريتري، واستمرت المشكلات كده. يقول برضه الجبهة في 71 قررت التعامل مع تنظيم السياسي بطريقة مختلفة فيما يتعلق مع التنظيمات الأخرى، وده برضه واحد من المشكلات. يقول أمر مش لاقي له تفسير، ويقال إنه في مؤامرة بتاع قتل مناضل اسمه توكو، أنه الآن، وكانوا كان في مؤامرة لتعقيد الواقع في الساحة، وحتى الآن لم يعرف الأمر، ويقال إنه قتلته الجبهة ومرة يقولوا، لكنه يظل أمر غامض، وده جزء من مشكلات معسكر الوطنيين الإريتريين. يقول، وأيضا يتصور أن الجبهة كانت جبهة مفتوحة وشفافة وبلا أسرار وغير انضباط، على عكس الجبهة الشعبية اللي كانت يعني تحسب لكل شيء حسابه في السياسة والاقتصاد وغيره. وبيقول أن الجبهة الشعبية لما جات، يعني، جات على أساس تدمر المشروع الوطني الإريتري، لأنه أي بلد يجي عايز يعمل دولة يهتم بالاقتصاد الوطني ويهتم بالبنك الوطني ويحاول يبني اقتصاد قوي عشان يبني بلد. لكن واضح أنه الجبهة الشعبية كانت جاءت عشان تدمر هذا البلد وهذا الاقتصاد. وأيضا من السياسات التدميرية بيقول أنه كان ممكن تستلف من الأمم المتحدة مبالغ أو تطلب من الأمم المتحدة مطالب لعودة الإريتريين اللي رجعوا من 67، ولكن يعني الجبهة الشعبية ما أرادت أن تقوم بهذا الشيء، لأنها فعلًا تريد أن تبعد المواطنين. بيقول مرة أخرى كررت الموقف دي مع الناس اللي أبعدوه من أديس أبابا، وفي المرة دي يقول أخذت المبالغ لكن لم تقدم أي خدمات أو مساعدات لهؤلاء الذين عادوا لإثيوبيا، مع أنهم كفاءات كبيرة في مجال التعليم والتجارة والصناعة، لكن الآن تشتتوا ولم يجدوا شيئًا. يقول، وده طبعًا في التحليل بتاع فكرة إنه هؤلاء يعني يودون بشكل مدروس لتدمير مشروع الدولة الوطنية الإريترية. وبيقول أيضًا إنه في لقاء زاجر سنة 1975 كان في تنادي من الشعب في المرتفعات وفي كل مكان لكي يوحدوا الثورة الإريترية، والتاريخ معروف، وهو لقاء معروف في التاريخ بتاعنا، وإنه الجنرال عندهم لعب دور كبير. قال لما الجيش الإثيوبي حاول يعني يقتل كل الناس اللي قاموا بالمبادرة دي، جاء في نفس اليوم مساء من أديس أبابا إلى أسمرة وأمر الجيش الإثيوبي بالابتعاد عن الإريتريين وعادوا إلى قراهم آمنين وسالمين. ده بيعيده هو طبعًا، بيقول لك لأنه ده إريتري وأكيد يكون عنده أقرباء وعنده أهله وعنده ينتمي لهذا البلد، لكن يقول من هم على سدة السلطة في الجبهة الشعبية ليس لهم أصل، ولذلك يتصرفوا كما لو كانوا أعداء لهذا الشعب. وأيضًا بيتطرق بشكل سريع لضعف المقاومة الإريترية بأنها تستقبل كل من انشق عن النظام، مع أنه يكون لعب دور سلبي وكان جزء من آلة القمع، سواء كانوا دبلوماسيين أو عساكر أو كوادر، ويستقبلوا ويعيشوا بسلام وبأمان. وده بيعكس ضعف المقاومة الإريترية في الطرف الآخر، بيقول، وده بيديه حياة للنظام. يعني يمكن ده مجمل المحطات المهمة في سرده. تفضل. نسيت نقطة واحدة. تفضل. هو ذكر إنه مثلًا المواطنين المقيمين في إثيوبيا في أثناء النضال دورهم النضال الوطني. يعني، تمام، أحمد. إنه هو بيتكلم طبعًا إنه الناس اللي كانوا في إثيوبيا لعبوا دور كبير بالمال وبالرجال وبكل ما هو ممكن لمساندة القضية الوطنية الإريترية ودفعها للأمام، ولكن تم إيذائهم بطريقة فعلًا فيها مأساة وتراجيديا، وبعد بطريقة فعلًا محزنة، وهو يعتقد إنه دي مؤامرة بين الطرفين، يعني، لأنه لم يجدوا شيء بعد طردهم وكده. ሕጂ እንታይ ኣሎ? እዚ ኩሉ ንረኽቦ ዘለና ፀገም ክልቲኡ መሪሕነት ጀብሃ ሻዕብያ ሓቢኦምልና እምበር ብ78 ይፈልጥዎ ነይሮም። ክልቲኦም ይፈልጥዎ ነይሮም። ኣብ በርሊንን ኣብ ሞስኮን ዝተገብረ ኣኼባ ስለምንታይ ኣብ ህዝቢ ክወርድ ዘይተደልየ? እቲ ብድሕሪኡ ዝሰዓበ ናይ ጀብሃ ምውፃእ ቅድም ኲናት ተኩተብ ነይሩ። ብ81 ግን ሶልኩም ጥራይ ውፁ ኮይኑ ከመይ እዩ? ስለምንታይ እዩ? ብዛዕባ እዚ እውን ዝነገርና ይረኸብናን። እዚ ኩሉ ተኸቲቱ ገለመለ ዝፀንሐ እዩ። እዚ ሕጂ ወሪዱና ዘሎ። ሕጂ እውን ካልእ ሕብሪ ገይሩ ሒዙ መፅእ ኣሎ። ኣቱም ሰባት ኣስተብህሉ። እቶም ደቂ ባርካ ደቂ ሳሕል ካብ 67 ንዓዶም መእታዊ ተኸሊኦም ኣብ ሱዳን ተደርብዮም ዝተፋረዩ፣ ሎሚ ሱዳን ጎስጒሳ ጎሳጒሳ ንዓ ፓስፖርት ውሰድ ናይ ሱዳን ትብሎም ኣላ። እዚ ናበይ ንምብፃሕ እዩ? መሬቱ እዚ እዩ፣ እዚ ከዓ ወዲ ሱዳን እዩ ዝብል ወረቐት ክመፅእ ምእንቲ እዩ። ሕጂ ባርካ ከይዳ ማለት እዩ። ሳሕል ከይዳ ማለት እዩ። ኤርትራ እንታይ ኮይና ማለት እዩ? ተፈርቲኻ። 2010 ኣዲስ ኣበባ ከይድና ነርና። ኣነ ከይደ ተኸፊለ ነይረ ኣብቲ ዋዕላ። ዋዕላ ህበይ ከማን ኣህባይ ይሓይሽ። ምኽንያቱ እሱ ተባሂሉ ክኸይድ እንድሕር ኮይኑ ዓዲ ንምሻጥ ዝኸድና እዩ ዝመስል። ኣጊትካ ምዝራብ እዩ። ኣብኣ ዝነበረ ለለ ሓውና ሓደ ምሳሌ ዝረኣናዮ ነገር ደገርም ጥራይ ዘኽዕድ ሰላማዊ ሰልፊ ክንገብር ተባሂሉ ኣዳራሽ ኣፍሪቃ ኣብኡ እዩ። ከምቲ ካብ ወጻኢ ዝመጻናዮ ኣብኡ ክንከይድ እዩ ነይሩና። ኖ፣ ኖ፣ ኣብ ዕጹው ካንቸሎ ኢኹም ትገብሩ ኢሎምና። ዋ፣ ሄላ፣ ካብ መን ክንሕባእ? እ? እዚኦም ሕጂ ሓደስትና እዮም። ምሸት ግን ኣስማትና፣ እቶም ተኻፈልትና ብምሉእ ኣብ ኢንተርነት ነይሩ። ጸጥታ ዝወሰደቶ ንኢትዮጵያ መሬታ ኮይኑ፣ እቶም ብደገ ዝመጸና ናይ ግድን እዩ፣ መሬታ እዩ። መን ኣትይዋ፣ መን ኣይኣተወን ትፈልጥ መሰላ እዩ። ኩሉ ኣድራሻ ገዛና ዘሎ፣ ስልክና ዘሎ ዝመዝገበቶ ምሸት ኣብ ናይ መስከረም ትብሎ እዚ ጃሱስ ወዲ ጎይትኦም ኣብኡ ወጺኡ። እንታይ እዩ ዝጸንሓኒ? ምሸት ከኣ ጥራር ዓዲሞም ከኣ ዝክር ይሱ ተዘወር ማኪና ዘውሪ ከቕርብ ናይ በዓል ጻሂቱ ዝናር ዝነበረ ደርፊ ናይ ማሕበር ኣንድነት እሱ ክደርፉልና ሓዲሮም። ሓደ ሕጂ ታሽሙ ዝብል ዘሎ ስቴት ኦፍ ዓፋር ክገብር እየ ገለ ዝብል ዘሎ 5 6 ዓመት ዘሎ ፕሮፌሰር ድዩ ወላ ናይ እንታይ ፕሮፌሰር፣ ናይ ስልኪ ፕሮፌሰር እዩ። ኣብ እንዳ ማቱ ከይዱ ኣብኡ ሽዑ ሓደ መዓልትን ፈረቓን እንታይ ትምህር ኢሎሞ ፌደራል ሲስተም። ዋ፣ ኣዞም ሰባት እንታይ ክንገብር ኢና መጺእና ኢሎሞ። ክነምሃር ዘይትነግሩና፣ ኣብ ዓድና እኮ ሓስር ኢለዮም እቲ ጥራዝ፣ ካብ ብዙሕ ሒዘ መጻኹ ነይረ። ግን ደሓር 70 ዓመት ኣለና፣ ኣይ፣ እንታይ ትምህርቲ ሕጂ ክንከይድ መኣስ ክንርከበሉ እዩ። ገዲፈዮ ኣነ ኣኺቦም። ቀጺሉ ንኹሉ ረሳሕ ነገር ጥራይ። ደሓር ከይሓፈሩ ገሊኦም ምናልባት ኣብዚ ዓዲ እንግሊዝ ኣለዉ። ዕዉት ኣኼባ ክብሉ በዓል እዛ ሃብተማርያም ጌራ እያ እኮ ፖሊስ እያ። ሓቂ እየ ዝብለካ። ሱስ ከም ዓቢ ሰብኣይ ኣነስ ዝመጽእ ወረ መሲሉኒ ነይሩ። እ? ሕጂሲ ቁሩብ ክብል ዝነበሮ ኣቱም ሰባት ግፍዒ እዩ። ዓቢ ኣቦና እዩ። ዕዉት ኣኼባ እዋ። ሓቁ እሞ ንሕና እኮ ንኢሳያስ ንምስክረሉ ኣለና። እሱ ሓስዩ ሸየጥቲ ዓዲ ይብለና ኣሎ። ንሕና ኸዓ እዚታት እዩ እቲ ኩነታትና። ሓቅኻ ኣለኻ እኮ ኢና ንብል ዘለና። እሞ ህዝቢ መጸናን ህዝቢ ሰዓረናን ሲ፣ ዋ። ደም እኮ እዩ ከፊሉ ነዛ ሃገሩ። ዝመጸት ትምጻእ ዓዲ ኣይሽየጥን ከኣ ኣለካ እቲ ህዝቢ። ሕጂ ከም ሸየጥቲ ዓዲ እንዳተረኣናዮስ፣ ሓደ ነገር ነይሩና። ነዴኻ ነቦኻ ከሳቒ ክቕጥቅጥ ጸኒሑ፣ ገዲፍዎ ነቲ ስርዓት መጺኡ ኢልካ ትሓቑፎ። ንዓል ኣቡክ ንዓይ ኣንጭዋን ድሙን ኣብ ሓደ መኣዲ ይቀርባኒ። ንኣስፋ ትማሊ ከምዚ ትገብር ነርካ፣ ሕጂ ክኸሰካ እየ። ዓዲ ሕጂ ከምቲ ዝግበር እኮ እቶም ደሓር ዝቕጥቅጡ ኣይምቐጥቀጡን። እንታይ እዮም ዝገብሩ ሕጂ? ንበለን ንብሎ ደሓር ምስ ከድና ክሓቑፋና እዩ። በስ። ሕጂ ኣኺ ሰልፊ ምናልባት ምናልባት ሕቶ ተለኩም ከኣ ምስ ስዒድ ዝኾነት ሕቶ ቅሩብ እየ፣ ክምልስ ይኽእል እየ። ካብ 1959 ክሳዕ እዛ ሰዓት እዚኣ ዝኾነት ሕቶ ክትሓቱኒ ትኽእሉ ኢኹም። ሕጂ ግን ጽቡቕ ስጋብ ዝበለኩም። ኦኬ፣ ብሬክ ክንወስድ ኢና። ሕቶ ዘሎ